كاب المقول عنته جميرو توهبون فقر طبابين ينصبارقو كم زنبره متعاويتو يزارب يوم جنات مهاري عصراي كفلن كله اب مصحفن موسان ناي مدرخ دراما ابيت مرتو اب استفالاي غوسغوسات تمامات ابتي زعابيلون اسزوبا مسمبل 21 زريا هاغراوي اغلغلوت سواد دحر مورادو دما ابناي معسكر ጉጅለ ባህሊ በመስተታፍ ገለ ካብቶም ውህሉ ተመክሮ በመዃን ናብዚ ሕጂ ዘለዎ ደረጃን ክበጽሕ ትማሊ መሳልል ኮይኖም ዘሰጉምዎ ዕድላትዮም ድሕሪኡ ዝቐጸለ ህይወታትካ ካብ 2013 ካብ 2016 ክልስነ ኢኸይንሓሳይ ወድኾነ ናይ ሙሳ ናይ ምእላይ ናይ መጽሓፍ ወሲደ ድሕሪኡ ኣብ ኢንስቲትዩት ስማፕ በቲያትሪካል አርት በዲፕሎማ ተመሪቀ ኤርትራ ባህላዊ ብዙሕነት ዝወነነት ሃብታም ሃገር እያ ብመንጽር ዘለዋ ብዙሕ ብሄራት ድማ ዝተፈላለዩ ወግዕታትን ክብርታትን ዝወነነ መነባብሮ ህዝቢ ተአንግድ ብሄራት ዝወነንዎም ክብርታትን ብዝተፈላለዩ ለህጃታት ዝተሰነዩ ቋንቋታትን ኣብ ደንበ ከርሳ ይዒሙ ነዞም ብዝተፈላለዩ ገዛእቲ ሓይልታት ንምብራዞም ዘይተኻለ ክብርታት ቋንቋታትን ወግዕታትን ብሄራትና ብመንገዲ መጽናዕታዊ ጽሑፋትን ተንቀሳቐሲ ስእልታትን ኣቢሎም ዝተዓደልዎ ጥበብ ውሕልነት ከሽኖም ንንኡስ ወለዶ ንምምጋብ ደኺምና ከይበሉ ነዊሕ መንገዲ ተጓዒዞም ሓበሬታ ዝእክቡ መንእሰያት እውን ውሕዳት ኣይኮኑን ንሎሚ ቀሪብና ልኩም ዘለና መንእሰይ እምበኣር ሓደ ካብኣቶም እዩ ሕጂ ባህላዊ ስራሓትና ኣዝዮም ብሉጻት እዮም ስለዚ ባህሊ ክንብል ከለና ናይ ሓደ ሕብረተሰብ መንነት ወይ ከዓ መለለይ እዩ ስለዚ ነቲ ባህልና ወይ ከዓ ነቲ መለለይና ዝኾነ ስራሓት ከዓ ጽቡቕ ጌርና ሪሰርች ጌርና ኢና ወይ ከዓ ወፊርና መጽናዕታዊ ጽሑፍ ጌርና ኢና ክንሰርሖ ዘለና ማለት እዩ ስለዚ ኣብተን ስራሓትካ ብመጽናዕታዊ ጽሑፍ ዝተደገፋ ስራሓት እየን ሕብረተሰብና ዘይተነቡ መጽሓፍቲ እዮም ስለዚ ኣብ ነፍሱ ወከፍ ዝኸድካዮ ቦታ ነፍሱ ዝኸኣለ ዓበይቲ ዛንታታትን ዓበይቲ ፍጻሜታትን ኢኻ ሒዝካ ትመጽእ ስለዚ ነቲ ባህልና እንተ ደኣ ወፊርካስ ኣዝዩ ይዕጋብን ይሕባንን ዝኾነ ባህሊ ስለ ዘለና ንዕኡ ከዓ ኣብቲ ስራሓት ናይ ፊልም ከተእትዎ ኣዝዩ ዝዕግብ እዩ ማለት እዩ ሕጂ ኣብ ወፍሪ እንተ ደኣ ኸድካ ኩሉ ግዜ ምስጢር ብቑዕ ስራሕ መጽናዕቲ እዩ ንትሰርሖ ስራሕ እንተ ደኣ መጽናዕቲ ተካይደሉ ኮይንካ ሓሚቑ ኣይሓምቕን ዝተፈላለዩ ስራሓት ኣፍርዩን ኣብ ምፍራይ ይርከብን ኣሎ ባህላዊ ስራሓት ንምብርባር ቆፎታት ቀዳሞት ይርከብሉ እዩ ናብ ዝበሎ ቦታ ላዕልን ታሕትን ይብል ናይ ዕድመ ሰብ ጸጋ ታሪኻውያን መጻሕፍቲ ዛንታታትን ብሂል ቀዳሞትን ዕጥቅን ስንቅን ናይ ዝመንእሰይ ካብ ዝኾኑ ነዊሕ እዋን ኣቑፂሮም ኣለዉ ተረካብ ዘረባ ዝዕድሉ ሰባት እሞ ከዓ ናይ ወትሩ ይዕርኽቱ እዮም ትህኪት ጥቓ መንእሰይ ክቐርብ የብሉን ባህል እዩ መንእሰይ እዮብ ሃብተ ስላሴ ወዲ ተጨላ ናተይ መወከሲ ሕብረተሰብና እዩ ካብ ሕብረተሰብ እንዳወፈርኩ እየ ኣብቲ ታሪክ ዘለዎ እቲ ዓበይቲ ዓዲ እንዳረኸብኩ ኣብቲ ቦታ እንዳበጻሕኩ እየ መጽናዕታዊ ጽሑፍ ዘካይድ ጎኑ ከዓ ዝተጻሕፉ ናይ ታሪክ መጻሕፍቲ ናይ ባህሊ መጻሕፍቲ እውን ካብኡ እውን ቶም ቀንዲ መወከሲ እየ ምስኡ ዝኾነ ባህላዊ ስራሕ ንኽትዓዪ ነቲ ኣልዒልካዮ ዘለኻ ዛንታ ዝውክሉ ጠባያት ብልክዕ መሲሎም ናብቲ ቦታ ፍጻሜ ክወስድኻ ኣለዎም ነዚ ንኸተንጸባርቕ ድማ ሓያል ጻዕሪ ኣተኩሮ ሓሳብ ምልከት ቋንቋታትን ኣፍልጦ ኣልባሳትን ዘይበኽሩ ቀዳምነታት እዮም ማለት መጽናዕታዊ ጽሑፍ ከተካይድ ትዳ ኮይንካ ክትገይሽ ኣለካ ክትገይሽ ትዳ ኮይንካ ክትሓድር ኢኻ ስለዚ ካብቲ መጓዓዝያ ትሒዙ ኩሉ እቲ ትበልዖ ትሰትዮ ተሓድሮ ትቕንዮ ኩሉ ስራሕካ ገዲፍካ ኢኻ ትኸይድ ንሱ ሕጂ ካልእ ዝውጥጠካ ስራሓት ኣሎ እዚ ኩሉ እዚ ተደማሚሩ እቲ መገሻ ዝፈጥሮ መሰናኽላት ንባዕሉ እቲ ዝዓበየ ብድሆታት እዩ ማለት እዩ ተሓደ ጽቡቕ ነገርካ ህዝብና ተሓጋጋዛ እዩ ተዳ መጽናዕታዊ ጽሑፍ ኢልካ ኸድካስ ኣብዚ ኸድካዮ ገዛ ኢኻ ክትሓድር ትኽእል ኣብ ዝወዓልካዮ ገዛኻ ክትበልዕ ትኽእል ስለዚ እዚ እቲ ጽባቐ እዩ ብድሆታቱ ግን ንሱ እዩ መሳለጥ እያ ንኣብነት ኣብ ዝሓለፈ እዋናት ከምኡ ንመጽናዕታዊ ጽሑፍ ኢለ ካብ ጾሮና ተጓዒዝና ኸድና ነርና ከባቢ ናይ 6 ሰዓት ዝኸውን ብእግርና ኸድና ናብቲ ቦታ ኣብኡ 6-7 መዓልቲ ጌርና መጺና ሕጂ 6-7 መዓልቲ ጌርካ ክትመጽእ ከለኻ ኣብኡ ክትቅንዕ ከለኻ ተጥፍኦ ነገራት ኣሎ ግን ማዕረት ከሲብካዮ ትመጽእ ኣይኮነን ግን ምስ ኩሉ ነገራቱ ኣወዳዲርካ ክትሪኦ ከለኻ ዝፈጥረልካ ብድሆታት ኣሎ
زخونه بهلاو سراحن ختتصنع زلو دخامن هالكن قليل كم زي كونه ردو نغريو وفير كان دخيم كان علامة خمس توقع دخام زبهال يلن كل عينة هالكي يرسع باتو خين باتي سعر زلو سراح سريحكا زعقب قبره ملسي انت رخيبكا كأون العلي رفته يلن امبر انت عدل ترخيبو اب كاله نغراتون كتغبر تخليها كل غيزا انا تحساس باخاتي زلو مسناخلاتن باجتن كا يصلوكاي مالي سلازي بصنعتاو صحف كتوفر تراخينكا تي مسرتاو نغر زدليكا باجتا يدليكاي لمتاي 10 معلت رات غبر كاين 10 معلت بزعتي خايت خيل نغر الو 10 معلت خاخت بولعو خصتيو اسكام تخيت سبات الو سيلكا تمص تراخينكا زيتاتي ግን እቲ በጽሕ خامس መጽኻ ዘሎ መቀረት ንሱ ይትዝጣመ ነገር ልዕሊ ዝኾነ ነገር ካ ናይ መጽናዕታዊ ጽሑፍ ስራሕካ ስራሕ ተሰሪሕ ሙስተወድአ በፍሉጥ ኢኻ ትሰርሖ ስለዚ በፍሉጥ ኦን ተራ ትሰርሖ ኮይንካ ዝዕግበካ ስራሕ ማለት እዩ ሓንቲ ብሂል ኣላ ምስላና ቦታ ታይብሉ ሰበይትኻ ስራሕካን ጽቡቕ ጌርካ ክትፈልጥ ኣለካ ብለካ ስለዚ ነታ ስራሕካን ተራ ጽቡቕ ጌርካ ክትፈልጥ ኮይንካ መጽናዕታዊ ጽሑፍ ኢኻ ተካይድ ዘለካ ማለት እዩ ንጭዋነት ቀዳሞት ሕብረተሰባት بملكع تنقاسقس سئلي نام نؤس ولدخ تحلفو كتهكن كلخا حد زي سجر دندل هالو تعزابيخا انكلاي اتي زنوبرا زنهبرن تاريخ زده سسن مصحف زنببن مسكنيت افاوياتاتات زعابيين بمخانو اب كل شينخات وي كي توسخ وي كي تغدل صنع زخونه تنقاقه انكلاي اعتبرنتي زحتكا نابنت ولا اقلدم كنسرحا خلنا اب سلسته زواتاتنا سرحنا ولا دنبسنن بعد حجي اب دنبسن قندي نسرح خلنا تي زمرصنا ولا حاجه عدتات قد مسراتن سلازنبره تزانتا توماو خاطو زنبروم فيدلات كا كمروص نيرو ስለዚህ እዚኦም ተራክት መርጾም ከንካ እቲ ዝመረጽና ለሃጃ ኾሚ ነይር ናይ ሓደ ከባቢ ነይሩ ስለዚህ ንዑ ንኸተምጽ በዳህ ነይሩ ማለት እዩ ብድሕሪኡ ዝመጸ ናይ ፊልም ሰትሪ ቅድሚ 6 ዓመት ዝተወደአ ስራሕ እዩ ስለዚ ሓደ መጽናዕታዊ ጽሑፍ ጥራይሲ ነዊሕ ዓመታት ይዝወስደልካ ሓንቲ ስራሕ ትዛንታ ምስ ወዳእካዮ ኣብ መጽናዕት ክትወፍር ኮላካ ዝብሊካ ኣሎ ስለምንታይ ለሃጃ ከተምጽ ክትላለካ ዲያሌክት ልክ ናይቲ ቦታ ስለዚ ለሃጃ ከተጽንዕ ትኸይድ ሓደ ባህላዊ ዕዮ ቅድሚ ምጅማርካ ኣቅዲምካ እተጻፍፎም ነገራት ኣለው ነዞም ቀዳምነት ዝግበሩ ነገራት ኣብ ግብሪ ንኸተውዕል ዘለው ብድሆታት ድማ ቅልልቲ ኣይክኾኑን እዮም ስለዚ እቲ ቦታ ናይ ስራሕ ንኣብነት ደንበስን ንክሰርሓ ኮልና ቦታ ክረአ ነይርዎ ንደም ሰብኣይ ዝበሃል በዚ ናይ ፃዓ ዘጋ ብእግርና ብዳህሳስ ኢና ረኺብና እያ ናይ 6-7 ሰዓት ዝኾነ ኣብቲ በረኻታት ኢኻ ትድህስ በርኬ ታ ደንበ ክትረኽባ ክትክእል ኣለካ እዚ ሕጂ ሽዑ ምስቲ ቦታ ሓዊስካ ትሰርሖ ነገራት ካሉ ባዕሉ ሰትሪ ክንሰርሕ ኮልና ኣጎናይ ዝርከቦ ቦታ ለይቶ ኢና ወሪድና ወይ ከዓ እምብላላሕ ሕጂ እምብላላሕካ ቅድሚኻ 2-3 ግዜኻ ተመላሊሰ ነይረ ስለምንታይ ቦታ ክፅንዖ ነይርኒ ምስታነ ዝሓስቦ ከይዲ ኣይከይድን መጀመርታት ናይ ጽሕፈት ስራሕ ምስተወደስ ናብ ስራሕ ናብ ፕሮዳክሽን ቅድሚ ምእታውካ ዝግበር መጽናዕታት ካኖ ዝኽኣለ ሃልክታት ነይርዎ ማለት እዩ ስለዚ ጥዑም ዝኾነ ሃልኪ እዩ ሓፂር ሰለስተ ግዜ ማለት 2014 2016 2018 ዕውት ኣብቲ ዝቐረበ ብሉጽ ስራሕ ኣብያታዊ ጽባቐ መንእሰይ ሰዋ ብምዃን ሽልማት ዝወሰደ መንእሰይ እዮብ ሓደ ባህላዊ ዕዮ ንኽትሰርሕ ቀንዲ ኣተኩሮ ዘድልዮም ነገራት ዓይነት እዮም ንዝብል ሕቶ ክምልስ ከሎ እቲ መጀመርታ መበገስ ናይቲ ሓሳብ ወይ ከዓ እቲ ናይቲ ዛንታ እዩ ስለዚ እቲ ዛንታ ምስ ረኸብካዮ ክትሕጥጥ ምጀመርካ እቲ ዛንታ ተጻሒፉ ምስ ወደ ኣበይ ከባቢ ክትፈልጦ ክትክእል ኣለካ ነቲ ዛንታ ዘቑሙ ከዓ ቃላት ኣለዎ ስለዚ ኣብቶም ቃላት ከዓ ክትጥንቀቕ ክትክእል ኣለካ ቃላት ጥራይ ዘይኮነ እቶም ትጥቀመሎም ቃላት ከዓ እንታይ ዓይነት ለሃጃ እዩ ስለምንታይ እቲ ትሰርሖ ዘለካ ዛንታ ናይ ከባቢ እዩ ኣብ ሓደ ከባቢ ናቱ ዝዝረብ ቋንቋታት ኣለዉ ናቱ ዝዝረቡ ለሃጃታት ኣለዉ ስለዚ ነዚ ከዓ ክትጽንዖ ክትክእል ኣለካ ስለዚ ናይቲ መሪጽካዮ ዘለካ ከባቢ ብልክዕ ቋንቋውን ለሃጅኡን ሒዝካ ትመጽእ ኣለካ ቋንቋውን ለሃጅኡን ሒዝካ ምስ ጽሓፍካዮ ከዓ ናብቲ ናይ ስራሕ ክትከይድ ከለካ ናብቲ ፕሮዳክሽን ማለት እዩ ኣብ ፕሮዳክሽን ከዓ ነብሱ ዝኽኣለ ሴቲንግ ከተጽንዕ ኣለካ እቲ ምከና ንብሎ ኣልባሳት ከተጽንዕ ኣለካ ብዓብዪ እቶም ንዕኡ ክላበሱልካ ዝኽእሉ ገጸ ባህርያት ከተጽንዕ ኣለካ ወይ ከዓ እቶም ንብረት ንብሎም ከዓ ከተጽንዖም ኣለካ ማለት እዩ
زيتاتي زعبي جن بحفشاتي ولا أبتي سرح مساعد خا أبت الممد أبهلا وسرح مالتي تي بدها زجورو أب كداي لهجة نقول كل الناس حنتي يحوات ويك السدرايل كات فترة قص بحري كلهم حدا عينت لهجة كلهم قالوا لذي يحوات ندابل كيام ترى بينو لهجة لهم كوينو تسرح خا خبزت حيزو ودكات جمر معيت زي مالسي مفراسي جمرالو خمزي تايبلو لبامات لهجة زي بقولو سرحن لقوام زي بقولو فرسن سحدي سئلي زخيت لقوام زي بقولو فرس لهجة زي بقولو سرح تراخو ينقى نهيناي كبابي نهيناي بوتاي نهيناي جزي سلازي فلت لقوام يبقولون مالتي سلازي ازيتي بدها زقورو نابنت ابتم لهجة خنتقم كلنا تحد حاون ترى يا اتو يبل كوينو نمئتاو تحد خا يا اتي قبل خلي سالس كتقم خلي تحد خا يا اتو خال يتقم مالتي سلازي اينا ها تمرز زلك مستزان تاس اينا اي زخيت يا اتو دي خبزلو يا اتي يخبل زلو توم تمرصوم نابنت توم زسروص فيدلات بهالو نخم بعل ش ጭ ኘ ገለጽ ባሉ እዚኦም ያአቱ ዲኦም አያአቱ ነው ካ ከተረጋግጽ ክትከላለካ ናብነት ትናትካ ካራክተር ወይ ከአፕቲናትካ ዘሎ ለሃጃም ሸዊት ዲኦም ዝሉ ሰዊት ንሸስ አክንድሰ ዝጥቆምለው ንሰኻ አክንድሸ ስለዚህ ቶም ገጸ ባህሪ ትሕዞም ካ አሕዋት ተራኺኖም ሓደ ዓይነት ለሃጃ ይኽህልዎም ዘለዎ ማለት እዩ ኣብ ገለ ከባቢታት እንተራኺና ጨራሩ አይብሉን እዮም ጸራሩ ይብሉ ጨጎራ አይብሉን እዮም ጸጎራ ይብሉ ነቲ ጨብፀይ ትካ ማለት እዩ ስለዚህ እዝኻ ነፍሱ ዝኻለ መጽናዕት ዝድልዮ ወይ ከአበይ ከባቢ ኢኻ ዝሰርሕ ዘለኻ እዚኦም ካ ክትሕዞም ክትክእል ኣለካ ማለት እዩ ስለዚህ ለሃጃ ክንብል ከለና ቦታን ጊዜን መንነትን ዝገልጽ ነገር ስለዝኾነ ብዕቱ ክትሓዝ ዘለዎ እዩ ወላ ብዘበናዊ ሃዋሁ ወላ ብዘበናዊ ስራሕ ተራሪና ሓደ ካብ ከረን ዝመጽእ ሰብን ሓደ ካብ ባጽዕ ዝመጽእ በትናቶም ለሃጃ ወይ ካ በትናቶም አዘራርባ ወይ ካ በትናቶም አክሰንት ፈልዩና እዚ ወድ ኸረኒ ትብል እዝኻ ወድ ባጽዕ ስለዚህ ማዕረኽ እንደዚህ እንተዳዝ ፈልልካ ኮይኑ ሞኸአ ኣብ ታሪኽ ተመሊስካ ንነዊሕ ዓመታት ትገብሮ ያታው ስራሓት ተኮይኑ ግን ኣዝዩ ማዕት ፍልል ዘሎ ስለዚህ ብዕቱብ ክትሕዞ ዘለካ ነገራት እዩ ማለት ከም መቐጸልታ ናይ ለሃጃ ኣልባሳቱን ሓደ ካብቶም መሰረታውያን ነገራት ኣብ ባህላዊ ፊልም እዩ በአልባሳት አቢልና እንገልጾም ባህላዊ ክብርታቱን ኣዝዮም ብዙሓትን ንጹራትን ገለጽትን እዮም ኣብ ዝኾነ ባህላዊ ኢልና እነቕርቦም ዕዮታትና ምዕሩይ ኣገባብ ኣከዳድና ኣልባሳት ምስ ዘይክተሉ ላህመት ዘይብሉ ጸባ ከም ምስታይ ዝቝጸር ንኣብነት ንሰርሖ ዘለና ስራሕ መዓዝ ዘመን ኣብ ዘመነ ቆጽሊ ድዩ ዘመነ ቆርበት ድዩ ዘመነ ጀዲድ ድዩ ስለዚ እዚኦም ከዓ ክንፈልዮም ክንክእል ኣለና ልክዕ ማዕረ ማዕረቲቲ ንብሎ ዘለና ማለት እዩ ዛንታ ተታሒዙ ምስ መጽ ናይ መዓስ ዓመተ ምህረት ይብላልና ብላሃጅኡ በላብሱ ኣላብሳ ግዜ ይገልጽ እዩ ስለዚህ ናይ መዓስ ግዜ በዚ ክንፈልዮ ንኽእል ኢና ኣላብሳ ኩነተ እምሮ ፈሊ ስለዚህ ኣብቲ ዛንታኻ ዘሎ ኩነተ እምሮ እንታይ ዓይነት ኩነተ እምሮ እዩ ቶም ገጸ ባህሪ ናይ ሓጎስ ኩነተ እምሮ ድዩ ዘለዎም ወላ ናይ ሓዘን ኩነተ እምሮ ወዲ ሰብ ናብ ሓዘን ክኸይድ ከሎን ናይ ሓጎስን ኣላብሱ በብህን እዩ ስለዚህ ቶም ትገብሮም ኣላብሳ ኣብዙውን ከተስተውዕለሎም ክትክእል ኣለካ ኣላብሳ ደረጃ ዕድመ ፈሊ ተመሪዓ ድያ ወይ ተመርዓወትን ዓባይ ሰበይቲ ድያ ንእሽተይ ድያ በዚ በላብሳ ክትገልጾ ትኽእል እንታይ ዓይነት ዓሌት እዩ እንታይ ዓይነት ብሄር እዩ ስለዚህ በላብሳ ክንገልጾ ንኽእል ኢና ማለት ኣላብሳ ቦታ ይገልጽ እዩ ማለት ሰርሖ ዘለኻ ዛንታ ኣበይ ቦታ እዩ ريم سبلك يا تلابسة زي أم مدربة دايت بركة نه مدربة عينت تلابسة خون خيل نو زي أب كبساي تبل لذي تتكمل لوز لخا زانتا خا اللابسوها بتفول ضغط كلا لك عملتي اللابسة تي درجة من نوابرو جلسي حكيت هايدي نجوس دي قاسا دي لذي باللابسة أخذ في اليوم بطقنا اللي خنريه خلنا اللابسة كدان رأي يكون مستلباسات تتحيز زخيد زانتا زحقوفه إيمالتي سلازي اللابسة كدان رأي يكون مستي كدان تحقاقيز زخيد زانتا اللو سلازي زغاب عطوب تحزلوي أب حدا الصراحة ألباساتنا نناتم أمتات عن متصوعن زلوهم
ቀዳሞት ኣህዛብ ምስልጣኔ ብዝተኣሳሰር ኣብ ከባቢኦም ብቐሊሉ ብዝረኽብዎም ዝነበሩ ነገራት ኣብ ዝተፈላለየ እዋናት ከከም ስልጣኔኦም ንዝተፈላለየ መዓላ ዝጥቀምሎም ዝነበሩ ገለ ካብ ባህላዊ ነጸብራቕ ናይ ብሄራትናን ሕብረተሰብናን ኮይኖም ነዊሕ ዓመታት ኣቕፂሮም ኣለዉ። ኣገልድም ኣርእስቲ ናይ ሓንቲ ካብ ፊልምታት መንእሰይ ኢዮብ ኮይኑ መጸውዒ ናይ ሓደ ካብ ዓይነታት ኣልባሳት እዩ። ኣብቲ እዋንቲ ዝነበረ ኣልባሳትን ኣብ ማዕባብላ ናይቲ ብመጽናዕታዊ ጽሑፍ ዝተሃንጸ ዛንታን ኣለባብሳን ኣነባብራ ናይቶም ኣብቲ ዘበን ዝነበሩ ሕብረተሰባት ድማ ይነግረካ። ጽባቐ ናይ ፌስቲቫል ሰዋ መጽናዕቲ ገይረ ሰርሕ ነይረ 3 ዓመታት ካብኡ ተሳቲፈ ነይረ። እጂ ኣገልድም ሓንቲ ካብ ኣብያታዊ ጽባቐ ከነቕርቦ ኢልና ካብቲ መጽናዕታዊ ጽሑፍ ዝገበርናሉ ዓይነት ስራሕ ኣገልድም ካብ ዘበነ ቁርበት ናብ ዘበነ ጀዲድ ክንሰጋገር ኮልና ዝነበረ ኣላብሳይ ትኽደኖ ናብ ዝገጹ ይትዕጠቕ ይኸይድ ማለት ብታሕቲ መርሃጫ ዝበሃል እዚ ናይ ውሽጢ ክዳን ንብሎ ሕጂ መርሃጫ በሃል ብውሽጢ ትገብረሉ ንሱ እዩ ማለት እዩ። ኣብቲ ዘበን ትኻ ኣብ ዘበነ ገልድም ከዓ ናቱ ዛንታ ኣሎ ማለት እዩ። ኣብቲ ሽዑ እዋን ዝነበረ ዛንታታት ከዓ ዝጽወየሉን ዝዝንተወሉን ዛንታታትና ኣለዉ። ንዖም እንተዳ እንዳ መጽናዕታዊ ጽሑፍ ጌርካ ተምፂኸዮም ከዓ እዚኦም ነብሶም ዝኻሉ ካልኦት ዓበይቲ መጻሕፍትን ዓበይቲ ፊልምታትን ክኾኑልና ዝኽእሉ እዮም ማለት እዩ። እዚ መንእሰይ ኣብ ርእሲ እቶም ዝኣልዮም ደርፍታት ናይ መድረኽ ድራማታትን ሓጸርቲ ፊልምታትን ብኤርቲቪ ዝተፈነወ 3 ፊቸር ፊልምን ተኸታታሊት ፊልም ጽዋዕ ጎበናን ከም ኣገልድም ደንበስኒ ተኸታታሊት ፊልም ሰትሪ ዝኣመሰሉ ባህላዊ ስራሓት ናብ ህዝቢ ዘቕረበ መንእሰይ እዩ። ኣብታ ኣስታት 100 ዝኾኑ ተዋሳእትን ብርክት ዝበሉ ኣፍራስን ዘሳተፈት ሰትሪ ዝሰመያ ተኸታታሊት ፊልም ናይ ሳብያን ጥንታዊ ፊደላትን ጽሑፋትን እውን ተጠቂሙሎ። ንኣብነት ኣብ መጠራ እንተራኺና ወይ ከዓ ኣብ ቤተ መዘክር ኤርትራ እንተራኺና ብሳብያን ተጻሕፉ ሓወልትታት ኣለውና። ኣብ ቤተ መዘክር ምስኣትኻ ብሳብያን ተጻሕፈ ይጽንሓካ። ኣብ እምባ መጠራ ምስከናኻ ኣውሎ ካብቲ በዓትታት ምስ ረኣኻዮም ትሪኦም ቶም ሳብያን ሕጂ ነዚኦም ካ ክትፈልጦም ክትክእል ኣለካ ማለት እዩ። ነቶም ሳብያን ሕጂ ብሳብያን ናይ ሳብያን ትምህርቲ እኮ ኣሎ ክንብላ ንኽእልና፣ ግን ኣብ ዝተፈላለዩ መጻሕፍትን ኣብ ዝተፈላለዩ ቪድዮታትን ግን ባዕልኻ ነብስኻ እንዳዕበኻ ትመጽእ ማለት እዩ። ስለዚ ነብስኻ እንተዳ እንዳዕበኻ እንተዳ መጺኻ ነቶም ሳብያን እንተዳ ከተንብቦም ጀሚርካ ምስ ኣብ ዕሙቕ ዝበለ መጽናዕታዊ ጽሑፍ ዝገብሩ ሰባት እንዳተራኽብካ ክሰርሓሎም ትጅምር ማለት እዩ። ደንቂ ፊደላትና ዕድሚ ልደተ ክርስቶስ ዝፈልቑ እዮም። ንሕና ከዓ ደቂ ፈጠርትን መሃስትን ኢና። ንሕና ደቂ ምልና ሓባሮም ኣጣቕዑላ ነብስኹም ንሶም ከዓ ካብቶም ምሳና ጥቡቕ ምትሓሓዝ ዘለዎ እዩ ምዛንታና። ስለዚ ካብቶም መፈጠር ስልጣነ ወይ ከዓ ካብቶም ናና ያታታት ስለ ዝኾነኻ ጽቡቕ ጌርና ክንሕዞም ስለ ዘለና ብዓቕምና ጀማሚርናዮም ማለት እዩ። ኣብኡ ክንምህረሎም ወይ ከዓ ኣብኡ ዝነበረ ገጸ ባህሪ ክምህረሎም ይጅምር ነይሩ። ከም መጀመርን መበገስን ጌርና ኢና ኣብኡ ገና ብሕጂ ብዙሕ ስራሓት ዝጽበዮ ዘሎ መንእሰይ ኢዮብ ካብ ምውፋር ንድሕሪት ዘይብል ጻዕራምን ሓቦኛን መንእሰይ ምዃኑ በቶም ብናቱ ዓቕሙ እሞ ከዓ ኣማኢት ተዋሳእቲ ዘሳተፉ ስራሓቱ ንምግማት ዘጠራጥር ኣይኮነን። ናይዚ ኩሉ ስነ ጥበባዊ ስራሓቱ ኪኖ ድኻምን ሓርኮትኮትን ምንጪ መጽናዕታዊ ስራሓቱ ካበይ የበገስ ዘየብል ኣይኮነን። እጂ ባህልና ሃብታም እዩ። ባህልና ከዓ ምኹሪ እንተዳ ክትወፍር ጀሚርካ ከም ባህልና ገይሩ መሐበን የለን ማለት ኣብ ኩሉ ነገር ይዝሕብነካ። እንታይ ዝብል ኣሎ ኩሉ ግዜ ሓደ ኣባህላ ገዛእት ናብ ሓደ ሃገር ክመፁ ከለዉ ክብርታትን ባህልን ናይ ሓደ ሕብረተሰብ ክድምሱስ እዮም ዝመፁ። ንሕና ከዓ ከም ሃገር ወይ ከዓ ከም ዜጋታት ከዓ ናይ ብዙሓት ገዛእቲ ወይ ከዓ ብዙሓት ባዕዳውያን ገዛእቲ ስለ ዝተታሓዝና ባህልና ከዓ ብኩሎም እንዳተባሕጎገ ክእለ ወይ ከዓ ነቲ ክብርታትና ንምጥፋእካ ኩሎም ተቃኒሱሉ። ስለዚ ነዚ ባህልታትና ወይ ከዓ ነቲ ክብርታትና ንኸጥፍኡ ዝፃዓርዎ ገዛእቲ ንሕና ኢና ብመጽናዕታዊ ጽሑፍ ጌርና ክብርታትናን ጽባቐናን መሊስና ምስ ዓለም ክነላልዩ ክንክእል። ሓደ ባህላዊ ስራሕ ደኺምካ ማዕሪርካ ዳህሲስካ ምስ ኣምፀኻዮ ንዕኡ ንምንፅብራቕ እቲ ዝኸበደ ምዃኑ እዩ መንእሰይ ኢዮብ ዝዛረብ። እዚ ማለት ድማ ብዛዕባ እቲ ብዛንታ ተሰንዩ ዘሎ ዛዕባ
እኹል ዝኾነ መጽናዕታዊ ኣፍልጦ ብዘይብሉ ሞያዊ እንተ ደኣ ተኣልዩ ኮንቱ ድኻም ኮይኑ ውፅኢት ኣልቦ ስራሕ ተሓፍስ ማለት እዩ ትዘሐጉሰካ ኣብ ባህልና ኩሉ ነገር ንናቱ መግለጽ ኣሎ ኣብ ሓደ ፊልም መጽናዕት እንተራኽ ትገብር ኮይንካ ብዛዕባ ለሃጃ ትገብር ኢና ኣለና ብዛዕባ እቲ ኣልባሳት ትገብር ኢና ኣለና ብዛዕባ እቲ ዝነበረ ኩሉ ነገራት ክትገብር ኮና ቶም ጾም ገጸ ባህሪ ኸዓ ብልክዕ ንናቶም መግለጺታት ሒዝካዮም ክትመጽእ ትክእል ኣለካ ንኣብነት መርዓ ኢልካ እንተራ ብዛዕባ መርዓ እንተራ ዝስራሕ ኣላ ኮይንካ ኣብ ሓደ ያታው ስራሕ ቶም ጾም ዕርኹ እንታይ ዓይነት ዕርኹ ንናቶም ኩሎም ክኽእል ኣለዎም ደረጃኦም ኣለዎም ቶም ዕርኹ ንኣብነት ቀዳማይ ዓርኪ ርእሲ ኢና ንብሎ ዓርኪ ርእሲ እንታይ ይስርሑ እቲ ቀንዲ መማኽርቲ ናይ ቶም ጎይታይን እምበይተይን ወይ ከዓ ናይቶም መርዓውቲ ኮይኑ ቀንዲ መማኽርቶም እቲ ቀንደኛ ዓርኪ ማለት ወይ ከዓ እቲ ቀንዲ ዓርኪ ንብሎ ወይ ከዓ ዓርኪ ርእሲ ዝበሃል ጎይታይ ኣብ ልዕሊ እምበይተይ መሰለን ከይግህስወን ከዓ ዝከላኸል እዩ ማለት እዩ ዝኾነ ነገራት ተዳ እቲ መርዓዊ ይብድል ተዳሊኻ ሕሹኽ ዝበሃልካ ንሱ ዝግስጽ ወይ ከዓ ንዓንዶ ለሓንግበር ንዓ ገለ ዝብል እሱ ሕጂ ቀንዲ መማኽርቲ እዩ እዚ ሕጂ ዓርኪ ርእሲ ንብሎ እዩ ካልኣይ ዓርኪ ምድሪ ቤት ዝበሃል ኣለና ካብኦም ከተትሕዝ ከለካ ሳይናይ ዓርኪ ምድሪ ቤት ከዓ ከተትሕዞ ኣለካ እንታይ እዩ ስርሑ ከዓ ክፈልጥ ክኽእል ኣለዎ ዓርኪ ምድሪ ቤት ተይልና ከዓ ልካ ከምቲ ስሙ ዝሕብሮ እዩ ማለት እዩ ንጥፈታት ናይ ምድሪ ቤት ዝከታተል ኮይኑ ንዝመፁ ኣጋጅ ዝቕበል ኣእዳው ዘሕፅር እምበይተይ ከዓ ከይፅምዎን ዘዘናግዕ እዩ ወግዒ ምድሪ ቤት ዝሕሉ ማለት እዩ እዚ እቲ ዓርኪ ምድሪ ቤት ንብሎ ማለት እዩ ሳልሳይ ዓርኩ ሻጠ ዝበሃል ኣለና እጂ ዓርኩ ሻጠ ትረኣ ኮይንካ እምበይተይ ከይጠምያ ሰዓታት ቁርሲ ሰዓታት ምሳሕ ሰዓታት ድራር ክከታተል ክኽእል ኣሎ መግቢ የምፅእ ይቕርብ እዚ ትስርሑ ማለት እዩ ስለዚ እምበይተይ ንኸይጠምያሲ ፅቡቕ ዝከባኸብ ገጸ ባህሪ ዝኸውን ማለት እዩ ኣሎኻ ሓደ እውን ኣለና ዓርኪ ኣባ ዝበሃል ኣለና ሕጂ ንኣብነት ስለሰ ክትዕርፍ ከለካ ኣይና ኢኻ ትዕርኽ ዘለካ ኣብ ገለ ከባቢታት ዓርኪ ኣባ ከዓ ዝበሃል ኣሎ ሕጂ ንኣብነት ዓርኩ ሻጡ ክትገርፎ ትኽእል ኢኻ ሓደ ግዜ ዓርኪ ኣባ ክዓርኽ ክኽእል እዩ ዓርኪ ኣባ ከዓ ክልተ ዕሩኽ ናብ ውሉዶም ከሰጋግርዎ ከሉ ዝዕረኽ ዕርክነት እዩ ንኣብነት ወደይ ዕርክነትና እንተራ ክኸደልና ደሊና ኣብ ወድኻ ከም ዝዓርኽ ክገብሮ ማለት ዓርኪ ኣባ በሃል እዚ ስለዚ ወዲ ዓርኪ ቦኻ እዩ እዚ ሕጂ ኣብ ገለገለ ከባቢታት ከዓ ይጥቀሙሉ እዮም እቲ ዓርኪ ኣባ ዝበሃል ከዓ ማለት እዩ ሓደ ባህላዊ ስራሕ ከተበግስ ከለኻ እሞ ድማ ብመጽናዕቲ ዝተሰነየ ምስ ዝኸውን ምንጪ መጽናዕታዊ ጽሑፋትካ ዝኾኑ ጥረ ነገራት ሓሰስ ክትብል ባህርያዊ እዩ ኣጋጣሚ ኮይኑ ሕብረተሰብ ኤርትራ ብዛንታታትን ባህላዊ ክብርታትን ታሪኻዊ ጅግንነትን ዝዛቕበበ ሕብረተሰብ ምስ ምዃኑ ዝወፈረ ጥሩሑ ኣይምለስን እዩ ኣይናይ ዛንታ ቤናይ ጠባይ ይውከል ኣጥቂቕካ ምፍላጥ ግና ቀንድን ኣገዳስን ኮይኑ ትረኽቦ ንሰርሖ ስራሓት ብመጽናዕታዊ ጽሑፍ ዝተሰነየ እንተደኣ ኮይኑ ኣብ ንሰርሖም ስራሓት ዕምቆታ ፍልጦ ይህልወና እሞ ተወዳዳሪ ስራሕ ከዓ ክንሰርሕ ንኽእል ኢና ስለዚ ይዕበ ይንኣስ ዝኾነ ስራሕ ብመጽናዕቲ ክስራሕ ኣለዎ እየ ዝብል ዋላ እንተዘይወፈርካ ዓበይቲ መወከሲታት ኣለውና ንኣብነት ናይ ተመራማሪ ባህሊ ሰሎሞን ፀሃየ እቲ መጽሓፍ ተዳሪኻዮ ኣዝዩ ጽቡቕ መጽሓፍ እዩ ከምዚ ከመወከስ ክኾነካ ዝኽእል እዩ ናይ ተመራማሪ ባህሊ በረኸታ ማርያ ዘሎ መጽሓፍ ተዳሪኻዮ እዚኦም ሕጂ ከይወፈርካ ከለካ ኣብ ገዛ ኮይንካ ከም ኣዝዮም በርቀት ክንደይ ድኻማት ዝሓለፎም መጽሓፍቲ ስለ ዝኾኑ ስለዚ እቶም ክንጥቀመሎም ጥራይ እዩ ዘለና ዝብል ብፍላይ ኣብ ባህሊ ብዓብዩ ከዓ ሙፋር ክንወፍር ኣለና ትወፍር እንተደኣ ወፊርካ ጥራሕካ ይትምለስካ ሒዝካ ትመጽእ ማለት እዩ ስለዚ ክንደክም ኣለና ክንሰርሕ ኣለና ክንወፍር ኣለና እዚ እንተደኣ ጌርና ከዓ ዕዉት ስራሕ ክንሰርሕ ኢና እየ ዝብል ባህልና ከዓ እንተደኣ ብፅቡቕ ኣገባብ ተጠቂምናሉ ብደረጃ ዓለም ከወዳድረና ዝኽእል ኣብ ዝለዓለ ብራኸ ከብፅሓና ዝኽእልን ዘኹርዕ ባህሊ እዩ ዘለና ማለት እዩ ንኣብነት ናይ ሳብያን ፅሑፍ ክትብለኒ ፀኒሓ ናይ ሳብያን ተራኢልና ሲ ንሕና ደቂ ፈጠርትን መሃስትን ኢና ስለምንታይ ፅሑፋትና ነናቶም ቋንቋ ዘለዎም ኣብ መጻጻ ፊደላትናስ መኹሪዕ እዩ ሀ ተልካ ከም ሀ ናቱ ዛንታ ኣለዎ መጽሓፍ ሙሉእ ሀ ለ ተልካ ከም ለ ገዛእ ነብሱ ማለት እዩ ስለዚ እቲ መጽናዕታዊ ጽሑፍ ዋላ ኣብዞም ፊደላትና እንተጌርና እውን
نوح قعوتنا كحبنا نزخل عينت زانتات نونن حبرة سبينا مالتي لكن أمنو سكف جزان ترى خيرك زحوا مسك عينت زانتا جقلنا ثانو قال أي صحفنا يمنا أي سرحنا يمنا أي وفرنا يمنا رسرتي قبرنا لا لازم خنتصنع ترى يزلنا لازم تي مصنعات خنجمر كلنا خكاب كبابينا خكاب جزانا ترى خينا شعو ككم اقرناها نوفرك مفار تأكيد كقدفها تزيت هاكيغا صراحة أفاوياتا قدامت ሕብረተሰባት ዝሕጎስሎም ዝሓዝንሎም ዝቕዝሙሎምን ዝነበሩ ሓደ ካብ ባህላዊ ውርሻታትናዮም ብኦም ኣቢሉ ዝመሓላለፍ መልእኽቲ ድማ ዘመጉስ ዝነቅፍ ዝግስጽ ወዘተ ክኸውን ይኽእል እዩ እዞም ጽውያታት እዚኣቶም ብዝተፈላለዩ ላህጃታት ናይቲ ሕብረተሰብ ይጽወዩ እሞ ንምፍላጦም ኣያጸግምን እዩ ንኣብነት ዝላሃጃ እዚ እዞም ዝኾነ ሓደ ኣውሎ ወይ ከዓ ማሰን ሰሚዕኻዮ سمع مسبل كاي بتي أوادق قالاتو أبي كباب تباهيد تفولط ስለዚህ እንተዳ ሓደ ኣውሎ ሰሚዕኻ ኣበይ ከባቢ ተባሂሉ እንተዳ ትፈልጥ ኣለኻ ወይንካ ሓደ ተዋሳኢካ ኣብ መድረኽ ክዛረብ ከሎ ወይ ከዓ ኣብቲ ስራሕ ክዛረብ ከሎ ኣበይ ከባቢ ምዃኑ ትፈልጦ ክትክእል ኣለካ ስለዚህ ነዚ እዩ ዝያዳ መጽናዕቲ ዘገድሰካ እዚ ስጋብ ሕጂ ልዕሊ 30 ዝተፈላለዩ ስነ ጥበባዊ ስራሓት ኣፍርዩን ገናውን ኣብ ምፍራይ ዘሎ መንእሰይ ደጊሙ يعبهين أس سراح بمصنعتاوي أجابات تسنيه كخون ومنتو مخانو بمردات تدقف حساب بمهابيو زرب أزازيمو سلازي تسرح انت دا بمصنعت متيو بمصنعتاو صحف تسريتو مستتصحفه نابنت تي صحفاي بتوم مسرتاويان قانقاتات ወይ ካ በቶም مسرتاويان ፊደላት ይሩ ጽሕፎ ኾውን خيل ስለዚህ እቲ አላይኻ ክትቆመሉ ዘለዎ ነገራት አሉ ስለዚህ ክትእለን ተራኸም አላይ እንተዳ መጽያትካ ሳኻ ናትካ መጽናዕት ክትገብር ክትክእል ኣለካ ስለዚህ እቲ ለሃጃስ ከመይ ኣባይታ ወይ ኣብ ተዋሳእቲ ክወድቕ ዘሎ ስለዚህ ከመይ ጌርካ ክሰርሖ ዘለካ ሳኻ ነፍሱ ዝኻለ መጽናዕታዊ ጽሑፍ የድልየካ ማለት እዩ ከምዚ ሓደ ጽቡቕ ብሂል ናይ ኣቦታት ኣሎ ኩሉ በሓደ መዲድ ክድልሃጽ ከሎ ጽቡቕ እዩ ዝብል ብሂል ለባማት ኣሎ ስለዚህ ኩሎም ተዋሳእትካ በሓደ ዓይነት ኣልያ ክእለዩ ከሎ ኣብዚ ለሃጃ እዚ ጽቡቕ ኸውን ማለት እዩ